ኣብ ዝሓለፈ መደብ ጩራ ጥዕና ንኣገልግሎት ሆስፒታል ዕዳጋ ሓሙስ ዝድህስስ መደብ ኣቕሪብናልኩም ነይርና። ኣብቲ ቀዳማይ ክፋሉ ብኣውርኡ ንሓፈሻዊ ቀረባት ሎጂስቲክስ፣ መሳለጥያታት ሕክምና፣ ብቕዓት ዓቕሚ ሰባን ዝምልከት እዩ ነይሩ። ሓደስቲ መሳርሒታት መመርመሪ ፍርያምነትን መንሽሮ ክሳድ ማህፀንን ድማ ገለ ካብቶም ሓያሎ ኣተኩሮና ዝሰሓቡ ናይዛ ትካል ሓደስቲ ምዕባለታት እዮም ነይሮም። ከምቲ ዝተገልጸ፣ ሆስፒታል ዕዳጋ ሓሙስ ኣብ ጥዕና ደቂ ኣንስትዮን ህጻናትን ኣድሂባ እትነጥፍ ኮይና፣ ብቐንዱ ኣብ ጥንስን ሕርስን ምስ ዕድመ ዝመጹ ዝተፈላለዩ ሕማማት ደቂ ኣንስትዮን ኣገልግሎት ሕክምና ትህብ እያ። ከም ክታበትን ክሽቦን ህጻናት ዝኣመሰሉ ኣገልግሎታት እውን ብተወሳኺ ቀሪባ ኣላ። ከም መቐጸልታ ንሎሚ ድማ ንኹነታትን ምዕባለን ኣገልግሎት ክትትል ነፍሰ ጾራትን ክፍሊ መወለዳንን ክፍሊ መጥባሕትን ሓፈሻዊ ኣገልግሎትን ካልእን ዳሲስናዮ ኣሎና። ክንክን ነፍሰ ጾራት ሓደ ካብቶም ቀንዲ ዕማማት ናይዚ ትካል ጥዕና እዩ። እዚ ኣሃዱ ካብ ዝተፈላለዩ ከባቢታት ንዝመጻ ደቂ ኣንስትዮ ካብ መጀመርያ ክሳብ ግዜ ሕርሲ ስሩዕ ክንክንን ማዕዳን ይህብ። ሓፈሻዊ ንጥፈታቱን ዓቕምታቱን ድማ ከምዚ ይመስል። ኣብዚ ሆስፒታል ጥኑሳት ዝመጻና ካብ ዝተፈላለዩ ቦታታት እዩ። ብዝሒ ኣለወን። መዓልታዊ ስጋብ 15 ሓደሽቲ ንርኢ ኢና። ልዕሊ ስጋብ 60 ከዓ እተን ዝመላለሳ ኣብዚ ንርእየን ኢና ማለት እዩ። ሕጂ ምስ መን ኢና ንሰርሕ እንተኢልና ናብታ ናትካ ሕቶ፣ ሕጂ ሓንቲ ኣደ ዓቕሚ ሰብና ኣለና፣ ዓቕሚ ሰብ ኣለና፣ ንሰርሕ ኣለና፣ ነርስ ሚድዋይፍ ኣለና፣ ሄልዝ ኣሲስታንት ኣለውና። ብመንፅር መጀመርያ ክትመፅእ ምስ መን ኢና ንራኸብ እንድሕር ኢልካ፣ ክትመፅእ ከላ HIV ምርመራ ትገብር፣ ላቦራቶሪ ትገብር፣ ክታበት ምርመራ ትገብር። ናይ ማሕፀን ዝኾነ ፀገም ዘሎ ነገር እንድሕር ኮይኑ ከዓ ናይ ማሕፀን ሓካይም ኣለውና፣ ናብኦም ከዓ ነራኽባ። ፋርማሲ ዘድሊ ከዓ ፋርማሲ ኣለና። እተን ዝወሃብ መድሃኒት ከዓ ካባና ከዓ ኣይረን ፎሊክ ከዓ ንህባ ማለት እዩ። ሕጂ ምስኣ እንድሕር ከይድና፣ መጀመርያ ክትመፃና ኣደ ግን እንታይ ኢና ንገብረላ እንድሕር ኢልና፣ መጀመርያ ምስ መፀት ኣደ መጀመርያ ትምህርቲ ትምሃር። ናይ ንግሆ ትምህርቲ ኢና ንህብ። እቲ ትምህርቲ ከዓ ምስ መን ዝተኣሳሰረ ክኸውን ኢና ንምህር ዘለና? ምስ ጥንስን ሕርስን ዝተኣሳሰር ኢና ንምህረን። ምስ መሃርና ሓደሽቲ ምዝገባ ንጅምር። ሓደሽቲ ምዝገባ ጀሚርና ናብዚኣ ኣልትራሳውንድ ኮምፒተር ንገብረለን። ኮምፒተር ምስ ገበርናለን ኩልሻዕ ንኣብነት እዚኣ ሩታ ሰይፉ ትበሃል፣ ምርመራ ናይ ኮምፒተር ኣልትራሳውንድ ንገብረላ። ምስቲ ናታ ዝነገረትናን ምስቲ ናትና ዝገበርናዮ ማዕረ ድዩ ማዕረ ኣይኮነን ንርእዮ። ሕጂ ስለምንታይ ኢና እዚ ኣታታቲናዮ ዘለና? ዝኾነት ኣደ ክትመፃና ከሎ ኮምፒተር እዚ ይግበረላ እዩ። ወረቐት ኮምፒተር ገይራ እዚኣ ወረቐት ምስታ ካርዳ ነላግበላ። ኣላጊብና ምስቲ ናታ ፔሪየድ ዘይትፈልጦ እንተኮይና በቲ ናይ ኮምፒተር ንነግራ። ትፈልጦ እንተኮይና ከዓ ናታን ናትናን ከመይ ኩነታ ከመይ ከም ዘሎ፣ ናይ ክንደይ መዓልቲ ፍልልነት፣ ኣዝዩ ብዙሕ እንድሕር ኮይኑ መዓልቲ ጌጋታት ኣለዎ ዶ ገለ ኢልና ምስቲ ኣደ ንዛተ ማለት እዩ። ሕጂ እዚኣ ምስ ገበርናላ ክትትል ትገብር፣ ኣብቲ መወዳእታ ክትሓርስ ከላ ዘየድሊ፣ ሕጂ ኣደ መዓልተይ ወዲኤ እንድሕር ኢላትና ኣብቲ ናይ ኣልትራሳውንድ ንርእዮ። መድሓንቲ ከመይ ኣሎ፣ ማንታሪሲ ኣብቲ መወዳእታ መድሓንቲ ኣሎ፣ ማንታሪሲ ከመይ ኣሎ ኩነታት ርኢና ነታ ኣደ ንነግራ ማለት እዩ። ሕጂ ዘየድሊ ነገር መቀላጠፊ ዝወሃበን ኣሎ። ምስቲ ኣደ ነጊርካ ምስ ቀልጢፍካ እንድሕር ትኽክለኛ እንድሕር ኮይና፣ መቀላጠፊ ዘድልያ እንድሕር ኮይኑ፣ እንድሕር ሓሊፉ ግዜ መቀላጠፊ ይግበረላ። ንኦፕሬሽን እንድሕር ኮይና ምስቶም ሓካይም ኮንታክት ነራኽባ ማለት እዩ። እዚአን ኩልሻዕ ዝኾነት ኣደ ክትመፃና ከላ እዚአን ኢና ንገብር ማለት እዩ። ሕጂ ኣልትራሳውንድ ከዓ ንኩለን እንታይ ሽሙ ኣይኮነን ዝግበር። ስለምንታይ ኢና ንገብራ ኮምፒተር ከዓ? እቲ መጀመርያ ምስ መፀት ኩነታት ቆልዓ ንፈልጦ ማለት። ኣብቲ ካልኣይ ግዜ ካብ ቀዳማይ ስጋብ 3 ወርሒ ዝግበር ከሎ እዚአን ንገብረላ ነታ ኣደ። ቀዳማይ ናይ 3 ወርሒ፣ ካብ 4 ስጋብ 6 ወርሒ እዚኣ፣ ካብ 7 ወርሒ ስጋብ 9 ወርሒ ከዓ ኣብዚ ይግበር ማለት እዩ። ሕጂ እታ ኣደ ኣበይ ኩነታት መፅያ? ኣብ ቀዳመይቲ ድያ መፅያ፣ ኣብ ካልኣይቲ ድያ መፅያ፣ ኣብ ሳልሰይቲ መፅያ ንብላ ኣብዚ ንወስድ ማለት። ኣብ ቀዳመይቲ መፅያ ኣብዚኣ ንገብር፣ ኣብ ካልኣይቲ መፅያ ኣብዚኣ። ሕጂ ዘይንቡር ቆልኡት ከዓ ወይ ጎደሎ ኣብ ኣካላቶም ዝኾነ ፀገም ዘለዎም ቆልኡት ሕጂ መብዛሕትኡ ግዜ ኣብ ካልኣይ ንሪኦ ኢና። ኣብ ካልኣይ ትራይማስተር ንበላ፣ እቲ ኣብ ካልኣይ ዙር ንብላ ዘለና ቀዳማይ፣ ካብ ቀዳማይ ንብላ ዘለና ካብ ቀዳማይ ስጋብ 3 ወርሒ፣ ካልኣይ ንብላ ካብ 4 ስጋብ 6 ወርሒ፣ ሳልሳይ ንብላ ካብ 7 ስጋብ 9 ወርሒ ንብላ። ኣብ ካልኣይ ክትመጽእ ከላ ዝወነገ ዓንዲ ሕቖም ጸገም ዘለዎም፣ ኣብ ርእሶም ገለ ጸገም ዘለዎም፣ ዝተፈላለየ ጸገም ኣብቲ ካልኣይ ርኢና ዝኾነ ጸገም ኣሎ ዶ የለን ንፍትሻ ማለት ነታ ኣደ። ኣደ ማለት ስድራ ቤት፣ ሕብረተሰብ ወይ ሃገር ማለት እያ። ስለ ዝኾነ ክንክን ነፍሰ ጾር ዝተወሳሰበ ጻዕርን ስራሕን ዝሓትት መስርሕ እዩ። እሞ ደኣ ክንክን ነፍሰ ጾራት ኣብዛ ትካል ከመይ እዩ ዝመስል? ኣብዚኣ ንዝኾነት ኣደ ክትመጽእ ከላ ትዕቀን፣ ሚዛና ትዕቀን። ብድሕሪኡ ኸኣ እዚ ኩሉ ነገር ምስ መላእና ኸኣ ኣብዚ ፔሬዳ ንጽፈላ። ኣብዚኣ ዝግበር ብኣና ሂሞግሎቢን ይግበረላ ኣብ ላብራቶሪ። ዓይነት ደማ ትፈልጦ እንተኾይና ይግበረላ። ካልእ HIV ምርመራ ኣደ ትግበር እንተሎ ኸኣ ምስ ሰብኣያ ናይ ግድን እዩ ዝግበር ማለት እዩ። ናይ TB ኣተኣታቲና እዩ ዘለና። ናይ TB ዓባይ ሰዓል ማለት እዩ። ናይ ዓባይ ሰዓል ስክሪን ንገብር ኢና። እንታይ ኢና ንገብር? ናይ ዓባይ ሰዓል ምልክታት ኣለኪ ዶ የብልክን? ናይ ዓባይ ሰዓል ልዕሊ 2 ሰሙን ዝኸውን ረስኒ ቀጻሊ ዝኾነ ኣብ ግዜ ለይቲ ኣለኪ ዶ ኢልና ንሪኣ፣ ንሓታ ነታ ኣደ። ናይ ሽንቲ ምርመራ ንገብረላ፣ ኣይረን ፎሊክ ንህባ። ብድሕሪኡ ቴታኖስ ተኸቲባ ዶ ኣይተኸትበትን ኢልና ኸኣ ታሽሙ ንገብር ማለት እዩ። እዚ ምርመራ ንገብረላ ማለት። መወዳእታ ኣይረን ፎሊክ ንህባ ኢና። ኣይረን ፎሊክ ኩሉ ሻዕ ክንህባ ከለና ነታ ኣደ መዓልታዊ ሓንቲ ክኒና ከም ትወስድ ኣብዚ ትምህርቲ ይወሃባ። ክኒና ንህባ ከለና ኣይረን ፎሊክ እንታይ ጥቅሙ? ኣይረን ነቲ ደም፣ ነቲ ሂሞግሎቢን ናታ ይዕቀበላ፣ ነቲ ቆልዓ ኸኣ ትምግብ። ብዕትብቲ ገይሩ ነቲ ቆልዓ ከም ዝምግብ ንነግራ ማለት እዩ። ካልኣይቲ ፎሊክ ኣሲድ ዝበሃል ከኣ መዓድን፣ ንሱ ኸኣ ዘይንቡር ቆልዑት ንከይውለዱ፣ እተን ከም ንብለን ዘለና ኣንተቦይ ወይ ኣብ ርእሶም ጸገም ዘለዎም፣ ዓንዲ ሕቖም ጸገም ዘለዎም ቆልዓ ዝውለዱ ኸኣ ብፎሊክ ኣሲድ ጌርካ ትትክኦ። እዛ ፎሊክ ኣሲድ መዓስ ከም ትጅመር ኣይረን ፎሊክ ከኣ መብዛሕትኡ ግዜ ነዴታት ክንምህር ከለና ቅድሚ ጥንሲ 3 ወርሒ፣ ኣብ ግዜ ጥንሲ ከኣ 9 ወርሒ ትወስድ እሞ ድሕሪ ሕርሲ ከኣ 3 ወርሒ፣ ኩሉ ኩሉ 15 ወርሒ ከም ትወስድ ነደ ትምህርቲ ንህባ ኢና። እዚን ማለት እዩ። ካልእ እዚ ዓይነት ደምን ከኣ መብዛሕትኡ ግዜ ንዓና እንታይ ሽሙ ዘብለና ዓይነት ደም ሓንሳብ ምስ ገበረት ኣደ ኣብዚኣ ምስ ተጸሓፈላ ንቦካራት እንድሕር ኮይና መጀመርያ ምስ ተገብረላ ወይ ኣብ ሞባይልኪ ሰኣልዮ፣ ተኽኢልኪ ከኣ ኣብ ዶክሜንት ኣቐምጥዮ፣ ካልኣይቲ ከኣ ምስዚኣ ጌርኪ ኣብ ዝመጽእ ጥንስኺ ይጠቅመኪ ኢና ንብላ። እዚን ካርድ ከም ዶክሜንት ጌራ ከተቐምጦ ንብል ዘለና ማለት እዩ። እዚን ሓደገኛታት ምልክታት ነጊርና ኩሉ ነገር ምሂርና ነታ ኣደ ቆጸራ ንገብረላ። ቆጸራ ምስ ገበርናላ ቅድሚ ቆጸራ ትመጽኣሉ ኩነታት ከኣ ነዜን ኢና። ካብዜን ምልክታት ሓንቲ እንተሪኣ ቅድሚ ቆጸራ ከም ትመጽእ ከኣ ንነግራ ነታ ኣደ ማለት እዩ። ሕጂ እንታይ ኢና ነዴታት ንብለን? ኣነ መብዛሕትኡ ግዜ ገለ ኣደ እዚ ናይ ጥንሲ ምክትታል ክትመሃር ኣለዋ፣ ክትፈልጦ ኣለዋ። ምምሃር ጥራይ ኣይኮነትን ከኣ ንኻልእ ሰብ ክትምህር ከም ዘለዋ። ሕጂ ኩሉ ነገር እንተ ተማሂራ እያ ኣፍልጦ ማዕቢሉ ዘሎ ጸገማት፣ ኣብ ግዜ ጥንሲ ዘሎ ጸገማት ዝጎድል። ኣብ ግዜ ጥንሲ ዘሎ ጸገማት እንተጉዲልካዮ ኸኣ ኣብ ግዜ ሕርሲ ዘሎ ጸገማት ከኣ ተጉድል። ሕጂ እንታይ ኢና ንብለሉ ዘለና? መብዛሕትኡ ግዜ ኣደ ትመውት ብምንታይ ደኣ? መድመይቲ እያ። መድመይቲ ምክትታል ኣደ እንድሕር ገይራ እቲ መድመይቲ ይጎድል እዩ። ኣብነት ንውሰድ፣ ኣደ ቀጻሊ ዓመት ዓመት ትወልድ እንድሕር ኮይና እቲ ማህፀን ይረቅቅ። መድመይቲ ከኣ ክትቆጻጸሮ፣ ማህፀን ቀልጢፉ ዘይምጭባት ተኽእሎ የብሉን። ደሓር ክትቆጻጸሮ ስለ ዘይክእል መድመይቲ ብዙሕ የጋጥማ እሞ ኣደ ክንስእን ንኽእል ኢና ማለት እዩ። ብዘይካዚ ኣብ መስርሕ ክንክን ሓንቲ ኣደ ሓኪም ቆጸራ ሂቡ ምስ ዘፋንዋ ሓደ ካብዞም ምልክታት ኣብ ነብሳ ምስ እትዕዘብ ብህጹጽ ኣብ ሕክምና ክትቀርብ ከም ዝግባኣ እዮም ሰብ ሞያ ዝምዕዱ። ካብዘን ምልክታት ሓንቲ እንድሕር ርኢኺ ገለ ቅድሚ ቆጸራኺ ክትመጽና፣ ቅድሚ ቆጸራ ክትመጽእ ከለኻ ዳይሬክት ኣብዚኣ ገዛ መጽያ እዚኣ ምልክት ከምዚ ገይሩለይ ኣሎ ኢላ ታሹ። ምንቅስቃስ ቆልዓ ኣብዚ ብዙሕ ዝተዛረብናዮ ቆልዓ ኣብ ከብዲ ምንቅስቃስ ኢልና ኣለና። ሕጂ ዝኾነ መድመይቲ፣ ብርቱ ቃንዛ ርእሲ፣ ብርቱ ተምላስ፣ ህበጥ ኣብ ገጽ፣ ኣብ እግሪ፣ ኣብ ዝተፈላለየ ኣካላት ህበጥ እንድሕር ኣሎ፣ እዚም ሓደገኛ እዩ። ቃንዛ ፈርቫሪት ልቢ፣ እዜን ሓደገኛ ኣብ ግዜ ጥንሲ ዝረኣያ ምልክታት እዩ። ካብዜን ኩለን ኣይኮነን ኣደ ዝረኣያካ። ክልተ ክትርኢ ትኽእል፣ ሓንቲ ክትርኢ ትኽእል እያ ማለት እዩ። ቆልዓ ኣብ ከብዲ ምንቅስቃስ ምስ ዝጎድል ንብሎ ዘለና ሕጂ እንታይ ኢና? መጀመርያ ክትፈልጦ ዘለዋ ምንቅስቃስ መዓስ ይጅምር? ነተን ቦካራት ካብ 4.5 ንንዮ ምንቅስቃስ ይጅምር። ካብ 4 ከዓ ንዝወለዳ ምንቅስቃስ ይጅምር። ለመምቲ ዓይነት ይንቀሳቐስ እሞ ብጣዕሚ ብዙሕ ምንቅስቃስ ይገብረላ። ካብቲ ዝነበረቶ ኣዝዩ እንዳጎደለ፣ እንዳጎደለ፣ እንዳጎደለ እንድሕር መፂኡ ገለ ፀገም ኣሎ ማለት ኢልና ነደ ንነግራ ማለት እዩ። ካልእ ሕውዝውዝ ዝብል፣ ሕውዝውዝ ዝብላ እዚም ከዓ ምስ ልዑል ፀቅጢ ደም እተኣሳስሮ ሓደ ሰብ ክልተ ኮይኑ ይረኣያ። ንከምዚኣ ክትብል ከላ እዚም ሓደገኛ ምልክት። ዘይንቡር ፈሳሲ ሕማቅ ጨና ዘሎ። ንቡር ፈሳሲ ኣብ ግዜ ማህፀን ዝወፅእ ካብ ማህፀን ፃዕዳ ፈሳሲ እዩ። ካብ ፃዕዳ ፈሳሲ ዘይንቡር እንድሕር ኮይኑ ግን ቀልጢፋ ክትመፅኣና ኣሎ። ሰሃ ክገብረላ ክእል፣ ጨና ዘለዎ ፈሳሲ ብጭው ክብል ይኽእል፣ ብዙሕ ነገር ይፀገም። እዚኣ ከዓ ኣብዚ ክትነግረና ኣሎ። ሃንደበት ማይ ምስ ዝፈስስ ማንታሪስ ኢና። ማንታሪሲ ኣብ ግዜ ሕርሲ ክፈስስ ኣሎ። ማንታሪሲ ዝፈስስ እንድሕር ኮይኑ ግን ማንታሪሲ እንታይ ኢና ንብል ዘሎ? ማይ ዝመስል ነገር እዩ። ሃንደበት ቧሕ ኢሉ ምስ ወፀ ብድሕሪኡ ቀስ እንዳበለ ዝፈስስ። ማንታሪሲ ዝፈስስ እንድሕር ኮይኑ ሳዕቤን ኣብቲ ቆልዓ ሳዕቤን ከምፅእ ይኽእል እዩ። ናይ ምንባር ተኽእሎ ናይቲ ቆልዓ ከዓ እንዳጎደለ ይመፅእ ማለት እዩ። ረስኒ፣ ረስኒ ከሎ ኣይብሉን። ንምንታይ ኢና ኣንተ ወይ ረስኒ እንድሕር ኣለዋ ካበይ ቦታ መፂኣካ ምርመራ ንገብረላ፣ ናይ ዓሶ ምርመራ ንገብረለን ኢና። ኣብዚኣ እንድሕር ካብ ቦታታት ርኢና ምልክታት ናይ ዓሶ ምልክት እንድሕር ኣለዋ ከዓ እዚን ምርመራ ንገብረላ ማለት እዩ። ኩለን ካልእ እንታይ ንምሕራ? ኣመጋገባ። ኣመጋገባ እዚን ኩለን ምግቢ ትምገብ ኣደ ዝተመጣጠነ ምግቢ ንብሎን ዘለና ከ ኣብ ሽዱሽተ ተመቒለን ሓይሊ ዝህቡና ምግቢ ፕሮቲን ንብሎም ከዓ ንኣካላትና ዝሃንፁ ምግብታት፣ ስብሒ ምግብታት፣ ማዕድናት፣ ማዕድናት ከም ጨው፣ ጨው እዚ ኣዮዲን ዘለዎ ጨው ክትወስድ ከም ዘሎ፣ እዚ ፎሊክ፣ ኣይረን ፎሊክ ንብላ ዘለና ካብ ማዕድና ንቁፀር። ካልእ ብዙሕ ካልሲየም ንብሎ ከዓ ፀባ ገለ። ሕጂ እዚአን ኣለዋ። ካልእ ቫይታሚናት፣ ቫይታሚናት ኩለን ቫይታሚናት ክትወስድ ከም ዘለዋ ከዓ ኩለን ቫይታሚን ኤ፣ ቢ፣ ሲ፣ ዲ እንዳበለ ኣሎ። ካብዘን ከዓ ክትወስድ ከም ዘለዋ ነገራ። ኣብ መወዳእታ ግን ማይ፣ ማይ ዘይብላ ነገር ዝኾነት ነገር ጥቕሚ የብላን። መድሃኒት ክትወስድ እንድሕር ኮይና ማይ የድልያ። እዘን ሽዱሽተ ነገራት ብሓንሳ ከይኮነ ዝተፈላለየ ጌራ ካብን ካብትን ካብትን ጌራ ዝተመጣጠነ እንተወሲዳ ኣብ ናይ ቆልዓ ዝመፅእ ፀገማት ይጎድል ማለት እዩ። ሕጂ ብዙሕ ነገር ናይ ቆልዓ ዘጋጥሞ ነገር ኣሎ ማለት እዩ። ናይ እግሪ ምስንክልና ዝመፅእ ነገራት ኣሎ፣ እግሮም ዝተፈላለየ ፀገማት ኣሎ፣ ዋሕዲ ደም ዘጋጥም ኣሎ ብሰንኪ ምግቢ ዘለዎ ምግብታት፣ እዚአን ምግቢ ዘይምውሳድ ማለት እዩ። ኣይረን ዘለዎ ምግብታት ከዓ ፉል ቴምሪ ክትወስድ ከም፣ ካልእ መዓልታዊ ንወስዶ ነገራት ከዓ እዚአን ክትወስድ ከም ዘለዋ ከዓ ንመር። ብዛዕባ ዝተመጣጠነ ምግቢ ምሂርና ነደ፣ ብዛዕባ ሓደገኛታት ምርመራ ጌርናላ። ኩሉ መጀመርያ ክትመፃና ከላ እዚ መሊእና ኩሉ ነገር ምስ ገበርና ነደ ንገዛ ነፋንዋ ማለት እዩ። ክፍሊ መጥባሕቲ ሕርሲ ሓደ ካብቶም ሓደስቲ ዝተኣታተዉ ኣገልግሎታት እዩ። እዚ ክፍሊ ሓድሽን ዘመናውን መሳርሒታት ዝተዓጥቀ ኮይኑ ንዕኡ ዘሳልጡ እኹላት ሓኻይም እውን ኣለውዎ። ሓፈሻዊ ምዕባለታቱ ድማ ሓደ ዶክተር ኣይነበረናን ቅድሚ ሕጂ። ሚድዋይፍ ኢና ነርና። እዘን ሄልዝ ኣሲስታንት ከዓ ነይረን። ሚድዋይፍ፣ ክሊነር ከዓ ብስርሓት ካብ ቀደሙ ፅሩይ እዩ። ዕዳጋ ሓሙስ ሰለስተ ግዜ እየን ዘፅርዮ ነይረን እተን ናይ ፅሬት። ሕጂ ሽዑ ግን ዶክተር ስለ ዘይነበረና ካብ ዓቕምና ንላዕሊ እንተኮይኑ ንኦሮታ ኢና ንሰዶ ነርና። ሪፈር ፅሒፍና ናብኡ ንሰደን። ኣምቡላንስ ነይራትና ብቐደሙ። ሕጂ ግን ዶክተራት ምስ መፁ እቲ ዝግበር ነበረ ኦፕሬሽን ኣብዚ ይግበር ኣሎ። ንኦሮታ ምኻድሲ ገዲፍናዮ። ናይ ለይቲ ብዘየለውሉ ዶክተራት እንተኮይኑ ኢመርጀንሲ ናይ ድንገታዊ እንተኮይኑ እምበር ብቐትሪ ኣይንሰድድ ኢና ንኦሮታ። ኣብዚ እዩ ዝውዳእ ዘሎ ኩሉ። ኡልትራሳውንድ ኣብ ናይ ጥኑሳት ኣሎ። ኡልትራሳውንድ ኣብዚ ናይ እቱ ምስ በላ ጥኑሳት ክሓርሳ ኣሎ። ኣብ OR ኣሎ ኡልትራሳውንድ። ኣብዚ ናህና እውን ናይ ዝኾነ ናይ መከታተሊ ናይ ህይወተንሲ ኤሌክትሮኒክ እዩ። ብኢድካ ብገለ ናይ ቀደምሲ የለን። ስራሕሲ ተቐሊሉልና ንዓና ቀሊሉ፣ እተን ኣዴታት ከዓ ውሑስ ስራሕ እዩ ዝሰርሕ ዘሎ። ማዕረ ማዕሪኡ ድማ ምዕቡልን ዝተማልአን ክፍሊ ሪካቨሪ ዝበሃል ኣሃዱ ዘማልአ እዩ። እዚ ኣሃዱ እዚ ኸ ኣብ ምንታይ ኩነታት እዩ ዘሎ? እቲ ንሕና ዝመፃናሉ MCH ኢና፣ ኣብዚ እንዳ ሓራሳት ኢና ንሰርሕ ነርና፣ ኣይነበረን። ደሓር ግን ዶክተራት እንዳተወሰኹ ምስ ከዱ፣ ኮምፒውተራት እንዳተወሰኸ ምስ ከደ፣ መሳርሒታት ዝማዕበለ ምስ መጸ ተጀሚሩ እዚ ሪካቨሪ። ሪካቨሪ ጀሚርና። እቲ ስርሑ እዛ መጀመርታ ሓንቲ ብነርስ ዝተመረቐት ናይ ዲግሪ ነርስ እቲ ቆልዓ ሒዛትልና ትመጽእ። እቲ ቆልዓ ኩሉ ኩነታት ጥዕንኡ፣ ኣተናፍስኡ፣ ከመይ ኣክቲቭ ድዩ ማለት እንቀሳቐስኡ ገለመለ ኩሉ ኣርእያ ኣብ ሙቐት ትገብሮ። ኩሉ ትከታተሎ ማለት እያ ነርስ ትከታተሎ። ንሕና ከዓ ኦብዘርቭ ንገብር፣ ንዕዘባ። ከምኡ ጌርና እታ ኣደ ከዓ ትመጽእ ድሓር። እታ ኣደ ምስ መጸት ኩሉ ነገራ ኮምፒውተራይዝድ እዩ። ክስታይ ኣይኮነን። ቀደም ድዓቀና ብኢድ፣ እዚ ፓልስ እውን ድዓቀና እዩ ነይሩ፣ ብኢድ ኢና ንዕቅን ነርና ቀደም። ሕጂ ግን ኩሉ ኤሌክትሮኒክ እቲ መሳርሕና፣ እቲ ናይ ቫይታል ሳይን ንሰርሓሉ፣ እዚ ናይ ደም ንዕቅነሉ፣ ናይ ትንፋስ ንዕቅነሉ ኩሉስ ክስታይ እዩ፣ ኤሌክትሮኒክ። ናይ ኦክሲጅን መዐቀኒ ኣሎ፣ ኩሉ ኤሌክትሮኒክ ጌርና ዓቂንና ኣብ ፍርቂ ሰዓት ፍርቂ ሰዓት ኢና ንዕቅነን፣ ከይጎድል ከይወርድ። ደም ከይፈስስ ከዓ ምስ መጻ ከዓ ናይ ማህፀን ስለ ዝኾነ እቲ ሕክምና ናይ ሕርሲ ደም ከይፈሰን ከዓ ንከታተለን። ደም እንድሕር ኣረጋጊጽና፣ ኩሉ ኣረጋጊጽና 2 ሰዓት ብፍርቂ ሰዓት እንዳተኸታተልና ነብለን ንርእየን። ድሓር ድሕሪ ሰዓት 5 ናብቲ ድሕሪ ኦፐሬሽን ድቅሳሉ ናብኡ ይግዕዛ። ኣብኡ ምስ ገዓዛ ከዓ ኣብ 6 ሰዓት፣ ኣብ 6 ሰዓት ከዓ ብስርዓት ኩሉ ኩነታተን ኣተናፍሰአን ድዩ፣ ናይ ደም ዓቐነን ድዩ፣ ኩሉ ናይ ልቢ ህርመተን ድዩ፣ ኩሉ ይዕቀና። እንድሕር ኣንቲባዮቲክ ዝፈውሲ ረኽሲ ድልይወን ከዓ በብሰዓቱ ይወስዳ። ቀጺልና ዝተዓዘብናዮ ክፍሊ መወለዳን እዩ ነይሩ። እዚ ክፍሊ እዚ ክሓርሳ ዝተዳለዋ ነፍሰ ጾራት ዝጽበያሉ፣ ዝሓርሳሉ፣ ድሕሪ ሕርሲ ድማ ግቡእ ክንክን ዝረኽባሉ እዩ። ገስጋስን ኩነታትን ናይዚ ኣሃዱ ድማ ጽቡቕ ኣገልግሎት ዝህብ ከም ዘሎ ኩላህና ከም ንፈልጦ፣ እቲ ብዕጥቁ፣ ብስርሑ፣ ብንብረቱ ከዓ ኣዝዩ ዝተመሓየሸ፣ ዝሓሸ ኮይኑ እንዳማዕበለ እንዳማዕበለ ይኸይድ ኣሎ። ክፍሊ መወለዳን ወሳኒ ክፋል ናይዚ ትካል ጥዕና እዩ። ኣገዳስነቱ ድማ ብዝያዳ ካብ ሰብ ሞያ ንስማዓዮ። እዚ ክፍሊ መወለዳን እዚ እንተዘየለዩ ብዙሓት ኣዴታት ኣብ ሓደጋ ክወድቃ ይኽእላ ኢለ ይሓስብ። ከምኡ እዩ ከዓ ብርግጽ። ምኽንያቱ ካብ ዝተፈላለ ቦታ ብፍላይ ናይ ቀትሪ ናይ ዞባ ማእከል ሪፈራል ኮይና እያ ትሰርሕ ዘላ እዛ ክፍሊ መወለዳን እዚኣ። ዞባ ማእከል ክብል ከለኹ ብምልኡ ንኡሳን ዞባታት ሰረጀቓ ካልእ ካልእ ዘሎ ናይ ዞባ ማእከል ብምልኡስ ሪፈራል እያ ማለት እዩ። ከምቲ ኦሮታ ናይ ሃገር ምሉእ ሪፈራል፣ እዚኣ ከዓ ናይ ዞባ ማእከል ሪፈራል ኮይና ትሰርሕ ስለ ዘላ፣ ብዙሕ ጸቕጢ ክመጽእ ይኽእል፣ ንኦሮታ ጸቕጢ ክኸውን ይኽእል፣ ንኻልእ ጸቕጢ ክኸውን ይኽእል፣ ንህዝቢ እውን ሓደጋ ክኸውን ይኽእል እዩ። ምኽንያቱ እቲ ኣብዚ ዝወሃብ ዘሎ ኣገልግሎት ከይረኽብዎ ስለ ዝኽእሉ፣ እዚኣ ተደየላስ ብዙሕ ጸገም ክመጽእ ይኽእል እዩ ይብል ኣነ። ሆስፒታል ዕዳጋ ሓሙስ ዝያዳ ዕዉት ኮይኑ፣ ጽፉፍን ስሉጥን ኣገልግሎት ክህብ ዘኽኣሎ ብዙሕ ምኽንያታት ኣለዎ። ብፍላይ በቲ ንኣደ ቆልዑ ዝኾነ ኣባላት ዝህቦ ናይ መእለዪ ህጻናት ወይ ዴይ ኬር ኣገልግሎት ድማ ክድነቕ ይግብኦ። እቶም ህጻናት ኣብዚ፣ ኣዴታቶም ንጎ ኣትየን ስራሕ ክኸዳ ከለዋ ገዲፈንኦም ይኸዳ፣ ናባና የረክብኦም። እቶም ክጠቡ ዝኽእሉ መጽየን ሰዓት 10 መጽየን ንዓኣቶም ጡብ የጥብኦም ማለት እዩ። ሕጂ እቶም ቆልዑት ሕጂ ብኸምኡ፣ እቶም ዓበይቲ ከዓኒ ኣብዚኣ መግቦም ሒዘናሎም መጻ፣ ኣብታ ሰዓት 10 መግቦም ተመጊቦም ከኣ ንሳቶም ብኸምኡ እቶም ቆልዑት ይእለዩ ማለት እዩ። ኣዴታቶም ካብ ስራሕ ወጽየን ኣገልግሎት ናይ ስራሕን ወዲኤን ክሳብ ዝመጻ ኣብዚ ይእለዩ ኣለዎ ማለት እዩ። ከምቲ ዝተገልጸ፣ ሆስፒታል ዕዳጋ ሓሙስ ንኣባላቱ ዘገልግል መእለዪ ህጻናት ኣተኣታትዩ ክሰርሓሉ ጸኒሑን ኣሎን። ቀንዲ ዕላማን ኣገዳስነትን ናይዚ ኣገልግሎት ድማ፣ እቶም ኣባላትና ካብዚ ዳርጋ 250 ዝኾኑ ኣባላት ዳርጋ እቲ 80 ካብ ሚእቲ ደቂ ኣንስትዮ እየን። ሕጂ ክብለካ ከዓ ካብኣተን ከዓ ኣብ ወሊድ ዘለዋ ዕድመ ዘለወን እየን። ሕጂ ኣብቲ ስራሕ ንዓና እንታይ ጸገምና፣ ኩሉ ሻዕ ሰብ ሓዳር እየን፣ ቆልዑ ዘለወን እየን። ሕጂ ሰን ክሰርሓ ክኽእላ እንድሕር ኮይነን ሲ ኩሉ ሻዕ ጸገም ናይ ቆልዓ ኣሎ፣ ገሊአን ክልተ ቆልዓ ዘለወን፣ ሓደ ቆልዓ ዘለወን ኣሎ። ሕጂ እቲ ቀንዲ ዓቕምና ድማ እንድሕር ጽቡቕ ጌርና ክንሕዞ ደይክኢልናስ እቲ ስራሕ እውን ክትሰርሕ ኣይትኽእልን ኢኻ። ስለዚ እንታይ ኢና ንሕግዘን ንሕና፣ እቲ ሓደ እውን ነቶም ኣባላት ከም መተባብዒ ንወስዶ። እታ ደይ ኬር ኣይነበረትን ቀደም፣ ደሓር እያ መጽያ ከም ምዕባለ። ብፍላይ ኣብቲ ሰዓታት ክንሕግዘን ንፍትን። ምሸት ብዙሕ ኣይነስርሐን ነተን ደቂ ኣንስትዮ፣ ግን ኣብቲ ቀትሪ ዘሎ ሰዓታት ሽፍት ናይ ንግሆ ናይ ምሸት ክሰርሓ ንገብር። ስለዚ ንዓ ክሰርሓ ተኮይነን እቲ ደይ ኬር ክግበር ኣለዎ። ሕጂ እቲ ሰን ዝኸፍሎ ክፍሊት ኣብኡ ዳርጋ መጠናዊ፣ ብዙሕ ከምቲ ናይ ካልኦት ትካላት ኣይኮነን። ገለ ክፋላት ባዕልና ንሕግዘን፣ ሓኪም ጌርና ኣለና፣ ኣብኡ ሓኪም ንገብረለን። እቲ ገዛ ምናልባሽ ንዓና ሙሉእ ክኸውን እንደልዮ እቲ ግፍሕ ዝበለ ኣይኮነን። እቲ ከም ዝፈልጦ እቲ ሆስፒታል ጽብብ ዝበለ ስለ ዝኾነ ካብኡ ንላዕሊ ቦታ ክግበር ኣይምጸላእናን። ግን በታ ምጥን ዘላ እታ ገዛ ነተን ኣባላት ኣብ ስራሐን ዝኾነ ጸቕጢ ከይህልወን ደቀን ብጽቡቅ ግቡእ ክጻወቱ ክመሃሩ ኣብዚኣ እታ ገዛ ኣዳሊናለን ጽቡቅ ይሰርሓ ኣለዋ። እቲ ሓኪም ከኣኒ ኣብ ጽሬቶም ሓንቲ ሓኪም ካባናስ ዳርጋ ብፍሉይ ናብኡ መዲብናለን። ኣብ ክንክን ድዩ ኣብ ምሕጻብ ድዩ ኮንታሚኔሽን ከይህሉ ጌርናለን። ስለዚ ንዓና እውን ረብሓ ረኺብናሉ። ኣብ ዝኾነ ኣብቲ ሰዓታት ጸቕጢ የለን። እንዳሰርሓ ከይደን ከጥብዋ ተደልየን የጥብዋ፣ ክኣልያ ተደልየን ይኣልያ፣ ክሕክማ ተደልየን እውን ሓኪም ኣሎ። ስለዚ ንዓና ከም ዓቢ ሓገዝ እያ እሳ። ኣነ ሕጂ ስርሐይ ነዞም ቆልዑት ኣብዚኣ ኩሉ ጽሬታቶም ይከታተል ማለት እዩ። ኩሉ ኣመጋግብኦም፣ ጽሬቶም ይከታተል፣ ኩሉ ነገራቶም። ሕጂ እንድሕር ሓደ ቆልዓ ሓሚሙ ምስዞም ቆልዑት እዚኦም ክሕወስ ከም ዘይብሉ በቃ ኣምጻእ ኣቢለ ናቱ ኩነታት ወይ ፊቨር እንድሕር፣ እዚ ረስኒ ወይ ረስኒ እንድሕር ኣለዎ ወይ ገለ ዲያርያ ውጻት፣ ውጻት ማለት እዩ፣ ውጻት እንድሕር ኣለዎ ነቲ ቆልዓቲ ሪፈር ብሎ ማለት እዩ፣ የመሓላልፎ ናብቶም ዶካትር ይረአ ማለት እዩ። ተራእዩ ገዝኡ ይኸይድ፣ ኣይሕወስን እዩ ምስዞም ቆልዑት ማለት እዩ። እቲ ሕጂ እቲ ሕማም ብኸምዚኢታት ትከላኸሎ ኣለኻ ማለት እዩ። ሕጂ እቲ ቆልዓ እንታይ ሽሙ ጽሬቶም ልዕሊ ኩሉ እንድሕር ኣብዚ ኮንካ ክትከታተሎ ክኢልካ ካልእ ካብኡ ንላዕሊ የለን። ደሓሙና ቆልዑት ከዓ ብዙሓት የለውን ኣብዚ። ብጣዕሚ ጽቡቕ ክሳያት ዘለና ማለት እዩ። ተጠቀምቲ ናይዚ ኣገልግሎት ዝኾና ኣባላት ናይዚ ትካል ከ ብዛዕባ እዚ እንታይ ይብላ? ኣነ ብጣዕሚ እየ ረቢሐ። ሳልሳይ ቆልዓ እሞ ከዓ ተሓዚ ዘይብልካ ከቢድ እዩ። ከይተሸገርኩ ግን እዛ መውዓሊ ናይ ቆልዑ ስለ ዘላ ከይተሸገርኩ ክሳብ ሕጂ ስራሕ ኣለኹ፣ ኣየቋረፅኩን። 11 ዓመት ኣብ ስራሕ ኣለኹ ማለት እዩ። ካብ ዝምደብ ሳልሳይ ቆልዓ እውን ይውስኽ ኣለኹ። ሳልሳይ ቆልዓ በፂሐ ኣለኹ። እቶም ክልተ ኣብኡ ከምኡ ዓብዮም ኣብ ትምህርቲ ጀሚሮም ኣለዉ። ሕጂ ሳልሰይቲ እዚኣ ከዓ ኣብዝላ ንዓይ ብጣዕሚ እዩ ረብሓ ዘለዎ። ካብ ኣብ ስድራኻ ኣብ ጥቓኻ ኣይኮኑን፣ ዝሕዘልካ ሰብ የለን። እዛ መውዓሊ ስለ ዘላ ግን ብጣዕሚ ተጠቒመ ይሰርሕ ኣለኹ። ስርሐይ ኣየቋረፅኩን። ዋላ እቲ ናይ ትምህርቲ ምቕፃል ዕድለይ እውን ዋላ ሓንቲ ኣይተቋረፅኩን። ቀፂለ እየ፣ ፅቡቕ እየ ዘለኹ። ነዚ ሆስፒታል ከዓ ፅቡቕ ኢና ንሰርሕ ዘለና። በዛ ናይ እዛ ሆስፒታልና ክዛረብ እንተኾይነ ኣብ ዕዳጋ ሓሙስ ማለት እዩ፣ እንታይ ረብሓ ኣለዎ እንተኢልና፣ ቆልዓ፣ ኣደ ቆልዑት ኩላትና ኣብ ዝኾነ ስራሕ ኣደ ቆልዑት ኣለዋ። እዛ ሓንቲ ጓል ኣንስተይቲ ማዕረ እቲ ወዲ ተባዕታይ ክትሰርሕ እንተኾይና ዴይኬር ክዳለዋ ኣለዋ ንብል ኣለና። ነቲ ትካል ረብሑ እንታይ እንተኢልና ግን እቲ ትካል እተን ኣዴታት ብዝኾነ ምኽንያት ኣመኽንየን ክተርፋ ኣይክእላን እየን ማለት እዩ። ኣብዚ ዴይኬር ስለ ዘሎ ኣብዚ ኣምፂኤን ውላደን እንዳረኣያ ክሰርሓ ይኽእላ። እንተ ዴይኬር ዘይህሉ ግን እንታይ ክገብራ ይኽእላ? ብቆልዓ ምኽንያት ከብኩራ ይኽእላ፣ ብዝተፈላለየ ምኽንያት ማለት እዩ። ዝሕዘልካ ተዘይብልካስ ክትሰርሕ ኣይትኽእልን ኢኻ። ፕላስ ዋላ እቲ ዓቕሚ ክሰብካ እውን ክውሕድ እዩ ማለት እዩ። መምስ ሓረሰት ሓንቲ ኣደ ትገድፎ እንተኾይና ሲ ወይ መምስ ወለደት ትገድፎ እንተኾይና እቲ ዝተምሃረ ዓቕሚ ሰብ ኮፍ እዩ ክብል ማለት እዩ። እዚ እውን ነቲ ትካል ይኹን ዋላ ነቲ ሚኒስትሪ ሃሰያ እዩ። ስለዚ ዴይኬር ምህላው ሲ ነቲ ሚኒስትሪ ይኹን ዋላ ነተን ዘለዋ ክፍልታት ስራሕ ኣገዳሲ እዩ። እተን ኣዴታት ብግቡእ ስራሐን ይሰርሓ ማለት እዩ። እዚ ዴይኬር ካብቲ ፈለማ ዝነበርናሉን ዴይኬር ምስ ተገበረልናን ብጣዕሚ ፍልልይ ዘለዎ። ምኽንያቱ ቆልዓ ሒዝካ ኣብ ኦፊስ ክትውዕል ንዓኻ ጥራሕ ዘይኮነ ዋላ ነቲ ብደገ ዝመፅእ ተገልጋሊ እዩ ሽግር ይፀግመካ እዩ። ንስኻ እውን ነፃ ኮንካ ክትሰርሕ ኣይትኽእልን ኢኻ። ስለዚ እዚ ዴይኬር ብጣዕሚ ኣገዳሲ እዩ። ከምዚ ምሽ ብጣዕሚ ኢና ነመስግን ስለ እዚኣ ዴይኬር እዚኣስ ከምዚ ናትና ነተን ዴይኬር ዘይብለን ትካላት ንክኽፈተለን ሲ ምሽ ስለምንታይ ኣብ ኩሉ ዘይከውን ንብል ኢና። ሕጂ ብሓፈሻ ይከፋፍት ኣሎ እንዲ ብዝኾነ ኣብ ዝበዝሕ ትካላት ይጀማምር ኣሎ። ከምዚ ናትና ክረኽባተን ኣዝየን ሽጉራት ከዓኒ ተስፋ ንገብር ማለት እዩ። ሕጂ ኣነ ክልተ ቆልዑ እየ ዘእቱ ነይረ፣ ከማን ክልተ ቆልዑ የእቱ ነይረ። ደቅኻ ምሳኻ ሒዝካዮም ምሳኻ ክትምለስ ብጣዕሚ ዓቢ ነገር እዩ። ምኽንያቱ ኣበይ ክገድፈን ኢልካ ኣይትሽገር። ምስ ኩስታይ ገዲፈያ እሞ ሕጂ ኸዓ ከመይ ይጸንሓኒ ገለ ኢልካ ኣይትሽገርን ኢኻ። ሕጂ ብሰላም ምሳኻ ሒዝካዮ ትመጽእ ኣለኻ፣ ብሰላም ከኣ ንገዛኻ ሒዝካዮ ትኸይድ ኣለኻ ማለት እዩ። ዓቢ ተራ እዩ ዘለዎ፣ የተባብዓካ እዩ። ብጣዕሚ ኢኻ ትተባባዕ። እዚ ዴይኬር ተዘይህሉ ነይሩ ግን ምሽ ብዙሕ ጸገማት ምነበረ ኢለ ይሓስብ። ክልተ ቆልዑ ሒዘ ሕጂ ኣነ ኣብ ኦፊስ ክውዕል ከቢድ እዩ። ኣነ ኣብ ኦፊስ ሕራይ ኣጋጣሚ ኮይኑ ስርሐይ ምስ ህዝቢ ዘሎ ርክባት ከ እሱ ኸ እንታይ ምገበረ ነይሩ? ምስ ህዝቢ ዝራኸባ ማለት እዩ። ነዚ ትካል እውን ኣሎ ኣየብኮርናን፣ ስራሕሲ ኣይገደፍናዮን። ጽቡቕ ኢና ንቕጽል ዘለና። ኣብ ንሓራሳት ሕጂ ኣነ 11 ዓመት ሲ ሚድዋይፍ እየ። ጽቡቕ ማዕቢለ እየ በቃ። ኣብቲ ስራሕ ሕጂስ ጽቡቕ እየ ዝሰርሕ። እቲ ስራሕስ ኣይትጎድኦን ኢኻ። እቲ ክኢላ ትኸውን እንዳቐጸልካ ክትከይድ ከለኻስ እናማዕበልካ ኢኻ ትኸይድ። ናይ እንዳ ሓራሳት ስራሕሲ ሕጂ ኣቋረጽና። ብጣዕሚ ጽቡቕ ንሰርሕ ኣለና። እቲ መተባብዕስ ኮይንና ኣሎ። ንሕና ከምኡ ተንኸውን ኣነ ከምዚ ኢለ ኣይምተመላለስኩን። ዋሕዲ ሰብ እውን መጋጠመ። ኣብዚስ ብዙሓት ኣደ ቆልዑ ኢና ዘለና። ብዙሓት ኣደ ቆልዑ ኣለና። እስከ ብመንጽር ናይዘን ብዙሓት ኣደ ቆልዑ ዴኬር ተዘይህሉስ ኩላትናስ ምሰራሕና ዶ ኢልካ ክትሓስቦ ከለኻ ከኣ ከቢድ እዩ። ኣነ ብነብሰይ ክርእያ ከለኹ ብዙሕ ክሳይ መጓነተኒ ነይሩ። ዋላ ክገድፎ ዶ ዋላ እንታይ ኣብ ዝብል ክሳይ እውን ምኣተኹ ነይረ ማለት እዩ። ተተባቢዐ ኣነ ግን መውዓሊ ካብ ሃለወና ደኣ ኢልና ብኮንፊደንስ በቃ ከምዚ ምስ ሞራልና መጺና ደቅና ኣብ ጥቓና እንዳረኣና ደሃየን እንዳገበርና፣ ኣዴታት እውን ኣለወአን፣ ኣዴታትና እውን ጥዑማት እየን፣ ከም ደቀን እየን እንዳሕብሕበኦም። ምሽ ብዙሕ ክሳይ ኣሎ ማለት እዩ። ከምዚ ናትናስ ነተን ዘይብለን ማለት እዩ። እዚ ኣገልግሎት እዚ ንተገልገልቲ ኣባላት ቁጠባውን ማሕበራውን መኽሰባት እውን ኣለዎ። ብዛዕባ እዚ ኸ እንታይ ርእይቶ ኣለወን? ስድራ ቤት እውን ሓገዝ ኣለዎ። ሓደ ቆልዓ ኣብ ገዛ ከተጽንሕ ከለኻ ትኸፍሎ ንሰራሕተኛን ኣብ ዴኬር ኣምጺኻ ክትኸፍሎን በበይኑ እዩ። ልዕሊ ኩሉ ኸኣ ነቲ ስራሕ እውን ዓቢ ጥቕሚ እዩ ዘለዎ። ንምንታይ ሓንቲ ኣደ ቆልዓ፣ ቆልዓ እንተ ሓሚምዋ ድዩ ወይ ቆልዓ ዝኾነ ምኽንያት ዝሕዘላ ስኢና ካብ ስራሕ ክትበኩር ትኽእል እያ። ብግቡእ እቲ ከተበርክቶ ዝግባእ ኣብቲ ስራሕ እውን ዘይከተበርክት ትኽእል እያ። ሓንቲ ኣደ ብግቡእ ዘይትሰርሕ እንተላ ኸኣ እቲ ዝወሃብ ሰርቪስ እውን ጎደሎ ክኸውን ማለት እዩ። ሕጂ ካብዚ ኩሉ ዴኬር ብጣዕሚ እዩ ኣገዳሲ። ሕጂ ንሕና ቅድሚ ሕጂ ኣይነበረናን ዴኬር። ዳርጋ ኣብዚ ስራሕ ካብ ጅምር 7 ዓመት ገይረ ኣለኹ። ኣብዘን 7 ዓመት ብዙሕ ኢና ተሸጊርና ማለት እዩ። ኣብዛ ዴኬር ካብ ትጅምር ግን ደቅና ብጣዕሚ ጽቡቕ ዕድል እዩ ዝብል። ምኽንያቱ እዛ ቆልዑት ኣብዚ ንገብሮም ኣለና። ከነጥብቦም ተደሊና መጺና ነጥብብ፣ ዝኾነ ነገር እንተሎ መጺኻ ብዛዕባኦም ደሃይ ክትገብር ትኽእል ማለት እዩ። ኣብ ገዛ ዝገደፍካዮ ቆልዓ ግን እንታይ ይኸውን ኣሎ ክትፈልጥ ኣይትኽእልን ኢኻ ማለት እዩ። ስለዚ ነታ ኣደ ቀሲና ክትሰርሕ እውን ይሕግዛ እዩ። መውዓሊ ተዘየሎ ሰራሕተኛ ክትገብር ኢኻ። ክንደይ ኢኻ ክትከፍላ እታ ሰራሕተኛ? ውሕስነት ከለዎ ድዩ? መውዓሊ ግን ሓደ ኣብ ጥቓ እያ ዘላ እዛ ቆልዓ። መጺአ ከጥብዋ ናይ ሰዓት 10 ዕድል ኣለኒ። ይከታተል ኣለኹ፣ ሓኪም ኣላታ። ዘሰክፍ ነገር ዋላ ሓደ የብለይን፣ ቀሲነ ከኣ ይሰርሕ ኣለኹ። ኣብቲ ናይ ቁጠባ ከኣ ብጣዕሚ ሓገዝ ኣለዎ። እቲ በዚ ንኸፍሎን እቲ ኣብ ሰራሕተኛ ተጥፍኦንስ በበይኑ እዩ። ስለዚ ባዕልና ዘዋጻእናዮ ድሓን እዩ፣ ብዙሕ ኣይኮነን። ንዓናስ ቀንዲ ዘገድሰና እቶም ደቅና ከመይ ነዕቢ፣ ካብ ስራሕና ከኣ ኣይተማዛበልናን፣ ጽቡቕ ኣለና። ብኣውርኡ እዚ ኣገልግሎት እዚ ነቶም ኣብ መእለዪ ዝውዕሉ ህጻናት ዘለዎ ኣበርክቶ እውን ክዝንጋዕ የብሉን። ነቲ ቆልዓ ብጣዕሚ ዓቢ ብልጫ እዩ ዘለዎ። እታ ቀንዲ ናይ ተጸባ ጡብ እየ ክጸቕጠላ ዝደሊ። ኩላተን ኣዴታት ካብ ውልድ ምስ በለ ክሳብ 6 ወርሒ። ሕጂ ገለ ገለ ኣብ ስራሕሲ 3 ወርሒ፣ ኣብ 4 ወርሒ ዝጅመር ኣሎ፣ ገለ ከኣ ኣብ 6 ወርሒ ዝጅምራ ኣለዋ። ግን ንኣብነት ኣብ 2 ወርሒ በታ ማተርኒቲ ሊቭ እንተወሲድናያሲ እቲ ቆልዓ ብግቡእ ዝጠበለን 2 ወርሒ ጥራይ ይኾና ኣለዋ ማለት እዩ። ካብኡ ካብ 2 ወርሒ ንላዕሊ ዘሎ ግን ኣብ ስራሕ እንተ ኣቲኻ ወይ ገዲፍካዮ ትኸይድ ተለኻ እኹል ጡብ ኣይረክብን እዩ ዘሎ ወይ እኹል ጸባ ጡብ ኣይረክብን እዩ ዘሎ። ሶ ዴይኬር ምህላው እንታይ ሓገዝ ኣለዎ እንተ ኢልና፣ እታ ኣደ ስራሓ እንዳሰርሐት ውላዳ ተጥቡብ፣ ፕላስ እቲ ቆልዓ ከኣ እኹል ጸባ ጡብ ረክብ ኣሎ ማለት እዩ። ጸባ ጡብ ድማ ንቆልዓ ብጣዕሚ ኣገዳሲ እዩ። ሶ እዚ ንባዕሉ ነቲ ቆልዓ ዓቢ ረብሓ እዩ። እቲ ቀንዲ መግቡስ ኣይፍለዮን እዩ ዘሎ ማለት እዩ። ዴይኬር ተዘይህሉ ግን ቆልዓኻ ገዲፍካ ኢኻ ክትመጽእ፣ ጡብ ይጎድሎ ኣሎ፣ ዕቤቱ እውን ብኡ መንጽር ግድን እዩ ክጎድል ማለት እዩ። እቲ ኣብ ጥዕንኡ ይኹን ኣብ ኩሉ ማለት እዩ። ሓደ ካብቲ ንብዙሓት ኣዴታት ተወሳኺ መግቢ ክጅምራ ዝገብረን እውን እዚ እዩ። ግቡእ ኣይኮነን፣ ግን ቀልጢፈን ተወሳኺ መግቢ ዝጅምራ ስራሕ ክጅምር ስለ ዝደለኹ ይብላኻ። ዴይኬር ተዝህሉ ግን ውላደን ሒዘን መጺአን ክሰርሓ ምኽኣላ ማለት እዩ። ነቲ ቆልዓ ብዙሕ ነገር ኣሕዋት እዮም። ልዕሊ 20 ቆልዑ ዋላ 20 ንበሎም ኣብዚ ብሓንሳእሲ ንባዕሉ እቲ ባህርያት፣ ብዙሕ ባህርያት የርኢ ኣሎ፣ ምልምማድ የርኢ ኣሎ ምስ ሰብ። ኣብ ካንሸሎ ሕጂ ከም ልምዲ ካብ ካንሸሎ ዋላ ዘይነውፅኦም ወለድቲ ኣለና። ከምዚ ምሽ ኣሎ ወላዲ ካብ ካንሸሎ ዘየውፅእ ቆልዓ። ኣብዚ ግን እቲ ምሽ እቲ ምስ ቆልዑ ምሕዋስ ንባዕሉስ ብዙሕ ነገር የማዕብሎም እዩ ነቶም ቆልዑ። ብጣዕሚ እዮም ዝምዕብሉ። ነንሕድሕዶም ይፋለጡ፣ ሓወይ ሓፍተይ ይበሃሉ፣ ብዙሕ ነገር ነንሕድሕዶም የመሃሃሩ። ብሓፈሻ ኸኣ እቲ ሕብረት ምስ ቆልዑ ከምዚ እቲ ምልምማድሲ ዓቢ ክስታይ ኣለዎም። ምልምማድ ምስ ሰብሲ የምጽእሎ ማለት እዩ። ብዓቢኡ ኣብ ገዛ ዝተዓጸወን ካብ ገዝኡ ወጺኡ ምስ ብዙሕ ቆልዓን ምስ ብዙሕ ሰብን ክላለ ከሎስ ክስታይ ማለት እዩ፣ በበይኑ እዩ። ሕጂ ዋላ ንደቅና ዓቢ ክስታይ ይናፍቕዎ እዮም። እዚ ዴይኬር ይናፍቕዎ እዮም። ጓለይ ሕጂ ንዕናይ ንስራሕ፣ ንዕናይ እንዳ ኣስቴር፣ እንዳ ሳባ ገለ እያ ትብለን፣ ነዘን ኣዴታት ማለት እዩ። ትናፍቐን እያ ከም ስርዓት። ሕጂ ብዙሕ ፍልልይ ዘሎ ማለት እዩ። ገዛ ተዓጽዩ ዝውዕል ቆልዓን ምሳኻ ወጺኡ ኣብ ዴይኬር ምስ ብዙሓት ቆልዑ ከምኡ ክውዕል ከሎን በበይኑ እዩ ማለት እዩ። ዋላ ነቶም ቆልዑ ጥቕሚ ኣለዎ፣ ንዓና ጥራይ ኣይኮነን። ዋላ እቶም ቆልዑ እዮም ዝጥቀሙ ዘለዉ። እቲ ሓደ ቆልዓ ገለ ኢሉ ክዛረብ ከሎ ካብኡ መሃር እቲ ሓደ፣ እቲ ሓደ ካብኡ፣ ከምኡ እንዳበለ እቲ በይኑ ዝዓብን ምስ ስታይን በበይኑ ስለ ዝኾነ ዋላ ንዕኦም እዩ ኣብ በይንና ኣይኮን ጥቕሚ ማለት እዩ። ነቶም ቆልዑት ከኣኒ ብዙሕ ረብሓታት ከም ዘለዎ እየ ኣነ ዝፈልጥ። ቆልዓ ኣብ ገዝኡ ተዓጽዩ ምስ ስድራ ቤቱ ገለ ማለት ክስታይ ዘይብሉ፣ እቲ ማለትሲ ማሕበራዊ ዝኾነ ክስታያት ህይወታት ኣብዚ ዝረኽብዎ ፍቕርን ብዙሕ እዚ ምውህሃድን ከዓ ናይ ብሓቂ ነቶም ቆልዑት ብጣዕሚ እዩ ጽቡቕ። ምኽንያቱ እቲ ፍቕሪ ካብ ንእስነቶም ኣትሒዞም ተወሃሂድዎም ክኸይድ ይኽእል። እቲ ሓላፍነት ኣብዚ ከዓኒ ናይተን ኣዴታት መዕበይቲ ቆልዑት ከዓ ብጽቡቕ ኣልየን ኣብቲ ጽቡቕ ደረጃታት ከብጽሖም ይኽእላ ማለት እዩ። ምኽንያቱ ኣብዚ ሕጂ ንሕና ዝኾነ ይኹን ሕማቕ ባህሪ ዘለዎ ቆልዓ የለን። ብስነ ስርዓት እዮም ዝዓብዩ። ጸርፍታት የለ፣ ካሊእ የለ። እቲ ዝመጽእ ነቲ ወለዶ፣ ነቲ ቆልዓ ጽባሕ ንጎ ወለዶ ክትክእ ስለ ዝኾነ፣ ነቲ ጽቡቕ ወለዶ ንክትክእ እንድሕር ኮይኑ ነቲ ቆልዓ ብኸመይ ክትምልምሎ ኣለካ? ብጽቡቕ ነገር ክትምልምሎን ክትሕዞን ኣለካ። ቆልዓ ብንእሱ ቆርበት ብርሑሱ ይበሃል። ሕጂ ካብ ንእስነቶም ኣትሒዝና እንድሕር መልሚልናዮም፣ ጽቡቕ ጌርና ኣዕቢናዮም፣ እቶም ቆልዑት ከ ነቲ ወለዶ ተካእቲ ብጽቡቕ ደረጃ ከዓ ነቲ ሕብረተሰብ ከዓ ክጠቕሙ ይኽእሉ ማለት እዩ። ብሓፈሻ ሆስፒታል ዕዳጋ ሓሙስ ጽፉፍ፣ ስሉጥን ዕዉትን ከብሎ ዝኸኣለ ትጉሃትን ውፉያትን ኣባላት ስለ ዘለዎ ኮይኑ፣ ኣበርክቶ ዘመናዊ መሳርሒታት ሕክምና እውን ኣገዳሲ ተራ ኣለዎ። ነዚ ኩሉ ዕዉት ምእንቲ ክኸውን ድማ ኣበርክቶ ሓፈሻዊ ኣገልግሎት ማለት ዝተማልአ ምግብና ኣብ ህጹጽ እዋን ዘገልግሉ ጸሓያዊ ጸዓትን ጀነሬተርን ኣለዎ። ኣብዚ ጉዳይ ዝያዳ ክምስገን ዝግብኦ ድማ ኣሃዱ ጽሬት እቲ ትካል እዩ። ደኺምና ዘይብላ ነቲ ሆስፒታል ሰለስተ ግዜ ኣብ መዓልቲ ዝኣጽርየን ኣእምሮ ኣባላተንን ሕሙማትን ዘሐድሳ ጻዕራማት ኣዴታት ዝተዓጥቀ ኣሃዱ ድማ እዩ። ከምኡ ክንዲ ዝኾነ ብሰብ ሞያ ጥዕና እቲ ሆስፒታል ዝወሃብ ለበዋ ኣሎ። ዴኬር ዓብ ክስታይ እዩ፣ ብጣዕሚ ዓቢ ነገር እዩ። ብዙሓት ኣዴታት ኣብ ትካላት ኣለዋ፣ ብዙሓት ዝሽገራ። ሕጂ እዚ ትካል ኣብ ዝኾነ ይኹን ትካል ማለት እዩ፣ ዝበዝሕ ኣብ ሚኒስትሪ ጥዕና እዩ ዘሎ እዚ ዴኬር። ግን እሱ ንሕና ኣብ ሚኒስትሪ ጥዕና ዘለና ጥራሕ ዲና እሞ ንወልድ ኮይንና? ንሕና ጥራሕ ኣይኮነን ኣዴታት እኮ ኣብ ካልእ እውን ከምኡ ዝሽገር ኣለዋ። ሕጂ ብዙሓት ሽጉራት ኢኻ ትርኢ። ዴኬር ኣብ ናትኩም የእትዋልና ዶ ኾና ገለ ኢለን ዝሓታልና እውን ኣለዋ። ሕጂ ኣብ ኩሉስ ምሽ በቃ እቲ ዴኬርሲ ቀንዲ በቃ ቀንዲ ምዃኑ ክፍለጥ ኣለዎ። ስለምንታይ እሞ ዴኬርሲ ኣገዳሲ ነገር እዩ። እታ ጓል ኣንስተይቲ ተቢዓ ክትሰርሕ ተኾይና፣ ብሞራል ክትሰርሕ ተኾይናስ ዴኬርሲ ኣገዳሲ ነገር እዩ። በቃ ቀዳማይ እዩ። ኣብ ዝኾነ ትካል ክህሉ ኣለዎ። ሕጂ ስለምንታይ ብዛዕባ ዴኬር ስለምንታይ ከማን ክሳብ ሕጂ ኣብ ኩሉ ዝሒሎም ኣለዉ? ኣነ ብጣዕሚ እየ ድገረም። ምኽንያቱ ነታ ጓል ኣንስተይትስ ተስፋ ክህብዋ ኣለዎም። ከቢድ እዩ። ከምዚ ምሽ ኮተት እንዳበለት ምስ ደቃ ናፍትን ናፍትን ምስ ዘሎ ትራንስፖርት ከምዚ እንዳበለት ከላስ ቅስን ኢልካ ሽዑ ግን ደቅኻ ኣብ ዴኬር ከተእቱ ከለኻን ምሳኻ ኣብ ኦፊስ ምሳኻ ገልጠምጠም ክብሉ ክውዕሉን ወይ ከዓ ኣብ ገዛ ገዲፍካዮም ገዲፈዮ ደሓን ዶ ጸንሓኒ ክትብል ከለኻን ኣብ ሓንጎልካ ክትመቓቕሎ ከለኻን በይበይኑ እዩ። ሕጂ እቲ ሰብ ትካል ከዓ ናይ ብሓቂ እታ ኣደ ዓቲባን በገባብ ክሰርሓሎም እንተኾይና ዴኬር ክኸፍቱ ኣለዎም። ብዝኾነ ዋላ ካብኦም እንዶ ይኹን ወጻኢታት ንሕና ሕጂ ዋላ ብናትና ወጻኢታት ዋላ ብናትና ሓገዝ ካብ ደሞዝና ዋላ እንዳቆረጹ ደይከፍቱልና ክሳዕ ንብል ነርና ኢና ትፈለማ። ዋላ እቲ ካልእ ትካላት እውን ከምኡ እዩ። ከምዚ ከም ማርራ ክትርእየን ከለኻ በቃ ምሽ ገለ ክስታይሰ ክሕሰበሉ ኣለዎ። ኣነ ሕጂ እንታይ ክብል ደሊ፣ ኣብ ኩሉ ትካላት እንተዝህሉ ኣለዋ፣ መሓዝቶይ ኣለዋ፣ ዋላ ካልእ ኣሎ። ኣብ መውዓሊ ዘይተገበረለንስ ኣለዋ። ብሰንኩ ሕጂ ስራሕ ዝገደፈ ዋላ ኣለዋ፣ ኣብ ገዛ ዝውዕላ። ኣነ ሕጂ እቲ መንግስቲ ሓገዝ ተዝግበር ናይ መውዓሊ፣ ንሕና ሕጂ እዚ እኹል ኣይኮነን። ጸባብ እያ፣ ትርእይዋ ኣለኹም። ንዓና ግን ብጣዕሚ ሓጊዛትና። እንታይ ምገበርናዮም? ተዘይህሉ ስራሕ ኢና ኮፍ ክንብል። ሕጂ ኣብ ኩሉ እንተዝህሉ እየ ዝብል ኣነ። ዋላ ነቲ መንግስቲ ነቲ ስራሕ ከይህሰስ ንእሽተይ ከምዚኣ መውዓሊ ጌርካ ነቶም ቆልዑት መውዓሊ እንድሕር ገይሮምሎስ ኩሉ ሰብ ኣብ ስርሑ ክኣቱ እዩ። ኣይሽገራን እየን። ብኸምኡ ዝገደፍዎ ከዓ ኣለዋ። መጀመርያ ነዚ ሆስፒታልና ከም እዚ ዕዳጋ ሓሙስ ሆስፒታል ማለት እዩ ከመስግን ይፈቱ። ምኽንያቱ ከምዚ ገይሮም ነዛ ናይ ዴኬር ምስረት ዝሓገዙና ሓለፍትና ወላ እቶም ኣብዚ ዘለዉ ኩሎም ኣባላት እዮም። ብጣዕሚ ኢና ነመስግኖም። ምኽንያቱ ኣገዳስነት ዴኬር ተረዲእዎም ሲ ወላ እኮ ደኣ እኹል ገዛ ኣይሃልወና፣ እኹል ፋሲሊቲ ኩሉ እቲ ዘድሊ ኣይሃሉ እምበር ክትጅመር ኣለዋ ኢሎም ከምዚ ገይሮም ምጅመሮም ንዓና ዓቢ ሓገዝ ስለ ዝገበሩና ከመስግኖም እፈቱ። ብዓቢኡ ኸዓ ንሚኒስትሪ ጥዕና ማለት እዩ። ካልእ ኸዓ ኣብ ካልእ ክብሎ ዝደሊ ማለት እዩ፣ ወላ ኣብ ካልእ ኩሉ ዲፓርትመንት ወይ ኣብ ዝኾነ ሚኒስትሪታት ዘሎ ዴኬር ክህሉ፣ ሓንቲ ጓል ኣንስተይቲ ንክትሰርሕ ድማ ከተባባዕ ስለ ዝኽእል ዴኬር ክምስረት ይላቦ ማለት እዩ።